ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ኣብቲ ዓወት ጽምብል ተረኺቦም። ከዳዓት ደቂ ሃገር ምስቶም ግድብ ኣባይ ከይንሃንጽ፣ ኣፍደገ ባሕሪ ከይነውሕስን ልምዓት ከይንጓናጸፍን ዝብህጉ ጸላእቲ ወጊኖም ከይተሓለሉ ይሰርሑ ኣለዉ ክብል ከሲሶም። ሰራዊት ኢትዮጵያ ኣንጻር ናይ ወጻኢ ጸላእትና ከምኡውን ከዳዓት ደቂ ሃገር ዝበሎም ክገጥም ድሉው ምህላዉ ኣጠንቂቑ። ሓላፊ ቤት ጽሕፈት ማእከል ስልጠና ሓይልታት ምክልኻል ጀነራል ይመር መኮነን ዓወት ዓድዋ ንምጽንባል ኣብ ኣዲስ ኣበባ ብድሮን ዝተረኸቡ መንእሰያት ኣብ ዝሃቦ መግለጺ፣ ኢትዮጵያ ኣፍደገ ባሕሪ ንምርካብ ሰራዊት ዝኾነ መስዋእቲ ንምኽፋል ድሉው ምዃኑ ገሊጹ ነይሩ። እቶም መንእሰያት ናብ ሰራዊት ክጽንበሩ ድማ ጻውዒት ኣቕሪቦም። ንስኹም መንእሰያት ናብ ሓይልታት ምክልኻል ክትጽንበሩ ደጊምና ደጋጊምና ጻውዒትና ነቕርብ ኢሉ። ሓደ ኣብቲ መደብ ዝተሳተፈ መንእሰይ መዛንኡ መንእሰያት ንወደብ ዓሰብ ናብ ኤርትራ ብምቁጽጻር ንኢትዮጵያ ናብ ባሕሪ ክመልስዋ ክዳለዉ ጸዊዑ። ኢትዮጵያ ኣፍደገ ባሕሪ ንምርካብ ንወደብ ዓሰብ ናብ ልዑላዊት ሃገር ኤርትራ ብሓይሊ ንምሓዝ ተርእዮ ዘላ ድሌት ኣብ መንጎ እዘን ክልተ ጎረባብቲ ሃገራት ኲናት ከም ዝውላዕ ገይሩ ንቀርኒ ኣፍሪካ ናብ ተወሳኺ ዘይምርግጋእ ከይወስዶ ስግኣት ኣለዓዒሉ ይርከብ። ኤርትራ ነቲ ብላዕለዎት ሰበ ስልጣን ኢትዮጵያን ናይ መራኸቢ ብዙሃን ወፍርን ኣቢሉ ብዛዕባ ኣፍደገ ቀይሕ ባሕርን ወደብ ዓሰብን ዝወሃብ መግለጽታት ኣህጉራዊ ሕጊ ዝጥሕስን ሓደገኛ ሕማም ምስፍሕፋሕን ምዃኑ ክተጠንቅቕ ጸኒሓ እያ። ሰልፊ ብልጽግና ኣፍደገ ባሕሪ ንምርካብ ኣብ ዝብል ጭርሖ ተሓቢኡ ብተመሳሳሊ ናይ ምስፍሕፋሕ ኣተሓሳስባ ይሳቐ ኣሎ ክብል ሚኒስተር ዜና ኤርትራ የማነ ገብረመስቀል ገሊጹ ነይሩ። ኣቶ የማነ እቲ ኣብ ገዛእ ሰልፊ ብልጽግና ዝተጸፍሔ ሕማም ዕዋጅ ዓሰብ ኣብ ግዜ እናተጋህደ ሓደገኛ እናኾነ ይመጽእ ከም ዘሎ ሓቢሩ። ኢትዮጵያ ኣብ ታሪኻ ናይ ባሕሪ ሃገር ኮይና ኣይትፈልጥን ክብሉ ኤርትራውያን ምሁራት ገሊጾም። ኣብቲ ሓቅን ጽንጽዋይን ፊት ንፊት ኣብ ትሕቲ ዝብል ኣርእስቲ ኣብ ቴሌቪዥን ኤርትራ ዝቐረበ ሰነዳዊ ትሕዝቶ ከም ዝተገለጸ፣ ገማግም ባሕሪ ኤርትራ ብዘይካ ውሱናት እዋናት ገዲፍካ ናይ ዝኾነ ኢትዮጵያ ገዛእ ዋንነት ኮይኑ ከም ዘይፈልጥን ኣብ ኢትዮጵያ ሕቶ ባሕሪ ዝለዓለሉ እንኮ ምኽንያት ውሽጣዊ ማሕበረ ፖለቲካዊ ጸቕጥታት ገዛእቲ ጉጅለታት ኢትዮጵያ ዝደረኾ ጥራይ ምዃኑ ብጭብጥታት ተሰንዩ ቀሪቡ። ኢትዮጵያ ንኤርትራ ወሪራ ንወደብ ዓሰብ ብምሓዝ ዋንነት ገማግም ንምጥራይ ትንቀሳቐስ ምህላዋ ብሩህ ኮይኑ፣ ኣብቲ ፋልማይ ሜላ መንግስቲ ኢትዮጵያ ኣቓልቦ ህዝቢ ካብ ዘቤታዊ ሽግራት ብምጥምዛዝ ንህልው ኤትኖ ሃይማኖታዊ ኣሰላልፋታት ዝሕግዝ ደገፍ ንምውዳብ ዝዓለመ ፕሮፓጋንዳዊ መደብ መሲሉ ተበጋጊሱ። ይኹን እምበር ኣብ ክልል ዓፋር ከባብታት ሰመራ ዝግበር ዘሎ ወታደራዊ ምትእኽኻብ ክስካብ ምድላው ቅሉዕ ግህሰት ሉዓላውነትን ግዝኣታዊ ሙሉእነትን ኤርትራ ዝገልጽ ዝኸደ ነውጻም ትልሚ ከም ዘበገሰ ግልጺ ኮይኑ ምህላዉ ዝፍለጥ እዩ። ምስዚ ኩነታት ኣመልኪቶም ኣብ ኣገልግሎት ቴሌቪዥን ኤርትራ ኣብ ዝቐረበ ሰነዳዊ ምጉት ርእይቶታቶም ዝሃቡ ኤርትራውያን ምሁራት ኣብ ዝሃብዎ መግለጺ፣ ሉዓላውነትን ግዝኣታዊ ሓድነትን ዘመናዊ ተረክቦ ኮይኑ፣ ምጭላድን ተጻራርነትን ዝመልኦ ምዕራባዊ ምህዞ ምዃኑ ብምስማር፣ ኣመጻጽኣ ሉዓላውነትን መሬታዊ ሙሉእነትን ኤርትራ ንባህርያዊ ፍልቀት ኣመጻጽኣ ሃገራት ዘማልአ ብሓደ ገጽ ጥንታዊ፣ በቲ ካሊእ ድማ ዘመናዊ ምዃኑ ሓቢሮም። ቅድሚ ምጽኣተ መግዛእታዊ መዋእል በዚ ናይ ሎሚ ጂኦፖለቲካዊ ኣቋማታትን ህሉው ዶባተንን ዝፍለጣ ኢትዮጵያ ኮነ ኤርትራ ዝበሃላ ሃገራት ከም ዘይነበራ ዝገልጹ እዞም ተንተንቲ፣ ህሉው ጂኦፖለቲካዊ ኣቋማታት ኤርትራን ኢትዮጵያን ብሰንኪ እቲ ግዝኣታዊ ሓይልታት ኤውሮፓ ዝተፈጸመ ምጉዝዛይ ኣፍሪቃ ዝተወሰነ ምዃኑ ገሊጾም። ስልጣነ ኣኽሱም ኣብ ሓያል ቁመና ኣብ ዝነበረ ራብዓይን ሓምሻይን ዘመናት ድሕሪ ልደተ ክርስቶስ፣ መግዛእታዊ መሓውራቱ ክስካብ ሰሜናዊ ሱዳን፣ ደቡባዊ ምስሪ፣ ደቡባዊ ስዑዲ ዓረብ፣ የመን፣ ጅቡቲ፣ ሰሜናዊ ምዕራብ ሶማልያ ተዘርጊሑ ከም ዝነበረ መዛግብቲ የረጋግጹ። ኣብ ሸውዓይ ክፍለ ዘመን ድማ ብወራር በጃ ተኾሊፉ። ኣብቲ ካብ ውድቀት ኣኽሱም ኣብ ሻምናይ ዘመን ክስካብ ፌደሬሽን ኤርትራ ምስ ኢትዮጵያ ኣብ 1952 ዝዘርጋሕ መዋእል ዝኾነ ኣቢሲንያዊ ወራሪ ንመላእ ምድረ ባሕሪ ዓብሊሉ ይኹን ገማግም ባሕሪ በጺሑ ዘይፈልጥ ምዃኑ፣ እዚ ኣብ ትሕቲ ሓቅን ጽንጽዋይን ፊት ንፊት ኣብ ዝብል ኣርእስቲ ሰነዳዊ ምጉት ይሕብር። ሎሚ ተላዒሉ ዘሎ ሕቶ ባሕሪ ኢትዮጵያ ንውሽጣዊ ጠንቅታት ድሕረት ኢትዮጵያ ግዳማዊ መመኽነይታ ንምንዳይን ኣቓልቦ ንምጥምዛዝን ተባሂሉ ዝተወደበ ግጉይ ፖለቲካ ምዃኑ ዝጠቕሱ እዞም ወሃብቲ ርእይቶ፣ ኣብቲ ሉዓላዊ መትከላትን መሬታዊ ሙሉእነትን ሃገራት ዞባና ዘንጸባርቖ ኣብ ምሕዝነትን ተመላላእነትን ዘተኩር ዞባዊ ፖሊሲ ኣንጻራዊ ውጽኢት ዝህልዎ ምዃኑ ብኣግኡ ናብ መስመር ክምለስ ኣተሓሳሲቦም። ኣብ ስራሕ ኢና ዘለና፣ ማሕበራዊ ፍትሕን ሰብኣዊ ክብርን ኣብ ምርግጋጽ ከይተሓለልና ተጊህና ብዓቕሊ ክንሰርሕ ኢና ክበሃል እንከሎ ዘይሰምዑ እንተልዮም ኤርትራን ኤርትራውነትን ክርድኦም ኣይኽእልን እዩ። ኣብ ጥሪ 2025 ኤርትራ ምስ ከድኩ፣ ሓደ ካብቲ ክሪኦ ዝበሃግኩ ኣብ ሓልሓል ዝርከብ ኣግሮ ኢንዳስትሪ ነይሩ። እዚ ብውሽጣዊ ዓቕሚ ብኮርፖሬሽን ዘራእትን ጥሪትን ዝተሃንጸ ሰፊሕ ኢንተግሬትድ ኣግሮ ኢንዳስትሪ መንግስቲ ኤርትራ ከም መፈተኒ ፕሮጀክት ዝሪኦ፣ ኣብ ማእከል ኮይንካ ጫፉ ብኸሻፋ ዘይጥመት፣ ብንኡስ ዞባ ዝግለጽ ዝግለጽ ጎልጎል እዩ። ኣብ ሃገራት ምዕራብ ብፍላይ ከኣ ኣብ ነዳዲ ኢንዳስትሪ ብዙሕ መፈተኒ ፕሮጀክት ዝብልዎ ርእየ። እዚ ናይ ሓልሓለ ኣግሮ ኢንዳስትሪ መፈተኒ ምጽውዑ መርኣያ ትሕትና መንግስትና ጥራይ እዩ። ብዛዕባ እዚ ፕሮጀክት ንሕጂ ገለ ክንጠቅስ፣ ኣብ 2025 መስርሕ ምሕላብ ዳርጋ ብኢድ እዩ ነይሩ። ኣስታት 2000 ከብቲ በዚ ኣገባብ ምሕላብ ግዜ ዝወስድን ኣህላኽን እዩ ነይሩ። ኣብቲ ግዜ ኣካያዲ ስራሕ ክብረኣብ ነቲ 60 ኣውቶማቲክ መሕለቢ ዘለዎ ዘመናዊ ዝተማልአ መሳርሒ ኣርእዩና። እቲ ዘመናዊ መሳርሒ ግን ብሰንኪ ሓንቲ ክፋል ስታብላይዘር ኣብ ጥቕሚ ኣይወዓለን። እቲ ሕጽረት ብሰንኪ ዘይፍትሓውን ዘይሕጋውን እገዳ እዩ። ክብረኣብ ግን ብሓጺሩ በዚ ኢልና በቲ ክንፈትሖ ኢና በለና። ቅድሚ ሰሙን ንሓልሓለ ተመሊሰ ኣብ ሒደት ሰከንዳት 60 ከብቲ ከም ነገር ቅጽበት ክሕለባ ርእየ። ንክብረኣብ ፈረንጂ ስታብላይዘር ክትገዝኡ ኣፍቂድልኩም ሓቲተዮ። ፍሽኽ ኢሉ ካብዝን ካብትን ኣኻኺብና ብውሽጣዊ ዓቕሚ ኢና ሰኒዕናዮ በለኒ። ሻዕብያ ክንዲ ኣዲስ ኣበባ ዝኸውን ኣግሮ ኢንዳስትሪ ተኺሎም መፈተኒ ይብልዎ። ወዲ በሻሻ ኸኣ ኢትዮጵያ ሸይጡ ህዝቢ ኣጥምዩ ብናይ ዓረብ ህንጻታት ኮሪዑ ኣብ ኤርትራ ፋብሪካ የለን ይብል። ፍርያት ትካል ዘራእትን ጥሪትን ሓልሓለ ህያው መርኣያ ልምዓትን ምዕባለን ኤርትራ እዩ። ኣብቲ ቦታ ዝፈርየ ብራሕን ገዓትን በሊዕና ንኣስመራ ኣምሪሕና። ወዮ ዳ ሻዕብያ ሰብ ምምጓስ ኣይናቶምን እዩ እምበር፣ ክብረኣብ መርኣያን ምስክርን ናይቶም ኣማኢት ኣሽሓት ተጋደልትን ኣገልግሎትን ኤርትራ እዩ። ኣብ ግዜ ኲናት ከቢድ ብረት ሒዙ ይረጋረግ፣ ኣብ ግዜ ሰላም ውሕስነት ምግቢ የረጋግጽ። ኩባንያ ዕደና ኣስመራ ኣብ ክፍለ 2026 ፍርያት ክጅምር እዩ። ጋናዊ ማናጀር ፕሮጀክት ዕደና ኣስመራ ፍራንሲስ ደርባታም፣ ዕላማ እቲ ዕደና ትካል ኣብ ክፍለ 2026 ፍርያት ምጅማር ምዃኑ ከም ዝገለጸ ዝተዛረበ ማርቲን ዘማርማን፣ እቲ ፕሮጀክት ዕደና ምስ ጀመረ ካብ 1000 እስካብ 1200 ዝኣክል ኣብቲ ከባብታት ዓድታት ዘለዉ ተቐማጦ ዜጋታት ልዑል ክፍሊት ዘለዎ ናይ ስራሕ ዕድል ክኸፍት ምዃኑን፣ መንግስቲ ኤርትራ ንዝኾነ ናይ ዕደና ካምፓኒ መጀመርያ ንኤርትራውያን ዜጋታት ንስራሕ ክቖጽር ምዃኑን ክስማዕማዕ ከም ዘለዎ ናይ ምግባር ቀዳምነት ከም ዘለዎ ገሊጹ። ኣብ ፕሮጀክት ኩባንያ ዕደና ኣስመራ ካብ ኮሌጅ ማይ ነፍሒ ዝተመረቑ ላዕለዋይ ደረጃ ትምህርቲ ዘለዎም ብቑዓት ሰራሕተኛታት እውን ከም ዘለዉ ዝጠቐሰ እቲ ማናጀር፣ እዞም ካብ ኮሌጅ ኢንስቲትዩት ማይ ነፍሒ ተመሪቖም ዝመጹ ዜጋታት ብስነ ምድሪ ማለት ጂኦሎጂ፣ ዕደና ምህንድስና፣ ምምስራሕ ምህንድስና ማለት ፕሮሰስ ኢንጂነሪንግ፣ ኬሚካላዊ ምህንድስና ምዃኖም ኣብሪሁ። ኤርትራ ዓቕሚ ሰብ ሞያ ዕደና ንምስፋሕ፣ ምሩቓት ካብ ኮሌጅ ማይ ነፍሒ ካብ 2011 ጀሚሮም ኣብ ቢሻን ዛራን ከም ክኢላታት ዕደና ኮይኖም ክሰርሑ ምጽንሖም ይፍለጥ። ኩባንያ ዕደና ኣስመራ ኣዝዩ ኣድማዒ ዝኾነ ናይ ንግዲ ዕድላት ዝፈጥር ልዑል ሃገራዊ መኽሰብ ክርከቦ ዝኽእል ኣብ ክፉት ቦታ ዝርከብ ናይ ደባርዋ ዕደና ነሃስ ካብ 2024 ክዕደን ከም ዝጸንሐን እቲ ካብዚ ክፉት ዕደና ደባርዋ ዝተረኸበ መኽሰብ ነቲ ኣብ እምባደርሆ ዝድኮን ዘሎ ትካል ዕደና መመስርሒ ኮይኑ የገልግል ምህላዉ ተፈሊጡ። ብመሰረት ኣብ ኣርባዕቲኡ ናይ ዕደና ቦታታት ፕሮጀክት ዕደና ኣስመራ ዝተገበረ ዳህሳስ ዕደና ዝተረኸበ ሓበሬታ ኣስታት 12 ሚልዮን ግራም ወርቂ፣ 310 ሚልዮን ግራም ብሩር፣ 580 ሽሕ ቶን ነሃስን 1.13 ሚልዮን ቶን ዚንጎን ከም ዝርከቡ ብምግላጽ፣ ተወሳኺ ናይ ዳህሳስ መስርሕ ኣብ ዓዲ ራስን ኮዳዶን ኣብ ዘሎ መዓድናት ንምዕዳንን ስነ ምድራዊ መጽናዕቲ ተጀሚሩ ምህላዉ ዳርባታም ገሊጹ። ማእኸላይ ትካል ፕሮጀክት ዕደና ኣስመራ ናብ ኣርባዕቲኡ ቦታታት ማለት እምባደርሆ፣ ደባርዋ፣ ጉቦን ትሕቲ መሬታዊ ዕደና ዓዲ ንፋስን ኣብ እምባደርሆ ካብ መጀመርያ ይሰርሕ ምህላዉ ዝገለጸ ማርቲን ዘማርማን፣ እቲ ትካል ንጥረ ነገራት ንምምካኽ ድልዋት ገይሩ ናይ ምድላው ብቕዓት ዝሓቖፈ ኮይኑ ይዳሎ ምህላዉ ገሊጹ። እቲ ትካል ናይ 30 ሜጋዋት ጸዓት ሓይሊ ኤሌክትሪክ፣ ቤት ጽሕፈታት፣ ቴክኒካዊ ክፍልታት፣ ቢሻን ሕክምናን ከም ዘሎ ብምግላጽ፣ እቲ ትካል ርእሱ ዝኸኣለ ናይ በይኑ ምንጪ ክህልዎ ይሰርሕ ምህላዉ ገሊጹ። ሕመረት ማእከል መናሃርያ ፕሮጀክት ዕደና ኣስመራ ዝኾነ ማእከል ዕደና እምባደርሆ ካብ ኣስመራ ናይ 20 ደቓይቕ ፍልልይ ከም ዘለዎ ዝገለጸ ማርቲን ዘማርማን፣ 60 ሚእታዊት ናይቲ ብርኪ ብምሓዝ ናይ ኢናማኮ ማለት ሃገራዊ ዕደና ኤርትራ ብምዃን ነቲ ዕደና ሒዛቶ ዘላ ሲችዋን ሮድ ኢንድ ብሪጅ ኮይና፣ ኤርትራዊ ትካል ዕደና ኢናማኮ 40 ሚእታዊት ናይቲ ብርኪ ከም ዝውንን ይፍለጥ። ፕሮጀክት ዕደና ኣስመራ ክስካብ ሕጂ ኣብ ሰለስተ ቦታታት ደባርዋ፣ ዓዲ ንፋስ፣ ጉቦን፣ ወርቂ፣ ነሃስ፣ ብሩርን ዚንጎን ናይ ዕደና ሊቸንሳ ከም ዘለዎ ይፍለጥ። ዕደና እምባደርሆ ኣብ 1200 ስፍሓት መሬት ዝተደኮነ ኮይኑ፣ ናይ 850 ሜትሮ ግፍሓት ዘለዎ ኮይኑ፣ ኣብዚ ሕጂ እዋን ንክፉት ዕደና ኣብ ምድላዋት ይርከብ። ትካል ዕደና እምባደርሆ ናይ ኩሉ ትካል ዕደና ኣስመራ ንሰደድ ድሉው ንምግባሩ ኣብ ከምዚ ዝሰርሕ ኣህጉራዊ ጉጅለ መጽናዕቲ ነሃስ ድኹም ጠለብ ንጸቕጢ ቀረብ ነሃስ ክብድሆ ትጽቢት ከም ዘለዎ ኣብ ዝግለጸሉ ዘሎ እዋን፣ ኤርትራ ትርከበን ካልኦት ንኣሽቱን ማእከሎትን ዕደናታት ዘለወን ሃገራት ግን ክዓቢ ከም ዝኽእል ኣሚቱ። ዕዳጋ ነሃስ ዓለምና ነቲ ውሱን ቀረብ ዳግማይ ክሓስበሉን ጠለቡ ምዝሓሉን ዝያዳ ክጭነቐሉን ከድልዮ ምዃኑ ኣህጉራዊ መጽናዕቲ ነሃስ ICSG ዝረኸቦ ዳሕረዋይ ትንበያታት ገሊጹ። ዓለማዊ ዕቤት ጠለብ እናዘሓለ ኣብ ዝኸደሉ ዘሎ እዋን፣ ኣብ ዓመት ክልተ ግዜ ኣብ ዝካየድ ናይ መወዳእታ ኣኼባ ኣብ ሊዞን ዝተኣከበ ጉጅለ መጽናዕቲ ነሃስ ኣብ ውሽጢ 2025 2026 ዳርጋ 500,000 ሜትሪክ ቶን ዝኸውን በዝሒ ዘለዎ ተረፍ ቀረብ ክረክብ ትጽቢት ከም ዘለዎ ገሊጾም። እዚ ዝኾነሉ ምኽንያት ኣብ 2024 138,000 ቶን ተረፍ ብምህላዉ ንሰለስተ ተኸታተልቲ ዓመታት ልዕሊ ዓቐን ቀረብ ከም ዝህሉ ዘርድእ ምዃኑ እዩ ዝግለጽ ዘሎ። ኣህጉራዊ ጉጅለ መጽናዕቲ ነሃስ ICHG ብፍላይ ኣብ 2026 ካብ ድሕሪ ዝጸንሐ ውጽኢት ዕደና ኣብ ምህርቲ ዝተጻረየ ነሃስ ዝህልዎ ጽልዋ ዓብዪ ምዃኑ ክገልጽ እንከሎ፣ እንተኾነ ግን ፕሬዚደንት ኣሜሪካ ዶናልድ ትራምፕ ኣብ ዝገበሮ ሃንደበታዊ ታሪፍ ኣብ ልዕሊ ጠለብ ነሃስ ዝስሕብ ጽልዋ ዝያዳ ክሕይል ተኽእሎ ከም ዘሎ እዩ ዝግለጽ። ውጽኢት ዕደና ነሃስ 2026 ብ2.5 ሚእታዊት ክዓቢ ምዃኑ ይግመት። ዝለዓለ ምህርቲ ብዙሓት ንኣሽቱን ማእከሎትን ዕደናታት ኣብ ከም ኤርትራ፣ ዲሞክራሲያዊት ሪፓብሊክ ኮንጎ፣ ብራዚል፣ ኢራን፣ ኡዝበኪስታን፣ ኤኳዶር፣ ግሪክ፣ ኣንጎላን ሞሮኮን ዝኣመሰላ ዝተፈላለያ ሃገራት ብኸፊል ብምጅማረን ጠለባት ነሃስ እተን ሃገራት ክዓቢ ከም ዝኽእል እቲ ጸብጻብ ሮይተርስ ኣረዲኡ። ኣብ ካልኦት ወሰንቲ ዞባታት ነሃስ ከም ኤውሮፓ፣ ጃፓንን ኣሜሪካን ዘሎ ጠለብ ትሑት ኮይኑ ክቕጽል ትጽቢት ከም ዝግበርን በዚ ድማ ኤስያ ከም ቀንዲ መንቀሳቐሲት ኮይና ክትተርፍ ትጽቢት ይግበር። በዓልቲ ቤት ላዕለዋይ መራሒ ኢራን ብመጥቃዕቲ ነፈርቲ ኣሜሪካን እስራኤልን ብዝበጽሓ መጉዳእቲ ትማሊ ካብዛ ዓለም ብሞት ተፈልያ። ኣብቲ ደብዳብ ምስ በዓል ቤታ ከም ዝነበረት ዝንገረላ ሰበይቲ ኣያቶላ ሽዑ መዓልቲ ኣይሞተትን፣ ትማሊ ከም ዝዓረፈት ተሓቢሩ። ብመሰረት ጸብጻብ ኣልጀዚራ፣ መንሱረ ኮጃስተህ ባገርዛደ በዓልቲ ቤት ኣያቶላ ዓሊ ካሜነይ ኣብ ቴህራን ኣብ ዝርከብ መንበሪ ቤቱ ድሕሪ ምቕታሉ ድሕሪ ክልተ መዓልቲ ሞይታ። መንግስታዊት ማዕከን ዜና ኢራን ብሰንበት ኣብ ዘውጻቶ ጸብጻብ፣ ጓል ኣያቶላ፣ ሰብኣይ ጓሉን ጓል ዓመትን ክልተ ወርሕን ጓል ጓሉን ኣብቲ ደብዳብ ከም ዝተቐተሉ ሓቢራ ነይራ። ባገርዛደ ኣብ 1965 ምስ ካሜነይ ተመርዕያ። ምስ ካሜነይ ኣርባዕተ ወዳትን ክልተ ኣዋልድን ወሊዶም። ባገርዛደ ጓል 79 ዓመት እያ ነይራ። ኣብ መሪሕነት ሃገር ዝኾነ ህዝባዊ ሓላፍነት ኣይነበራን። ኣምባሳደር ጃፓን ኣብ ኤርትራ ምብጻሕ ኣካይዶም። ኣብ ጥሪ 2025 ብቋምነት ኣምባሳደር ብምሻም ስርሑ ዝጀመረ ኤምባሲ ጃፓን ኣብ ኤርትራ፣ ንኤርትራን ሕሉፍ ታሪክናን ብዕምቆት ንምርዳእ ናብ ዘኽእሎ ቦታ ምብጻሕ ከም ዘካየደ ዝተዘርግሐ ሓበሬታ ገሊጹ። ኣምባሳደር ሂዴኪ ማትሱ፣ ኣምባሳደር ጃፓን ኣብ ኤርትራ ዝሓለፈ መዓልታት ኣብ ኣስመራ ኣብ ዝርከብ ቤተ መዘክር ኤርትራ ምብጻሕ ከም ዘካየደ ተሓቢሩ። ምብጻሕ እቲ ኣምባሳደር ናብ ቤተ መዘክር ኤርትራ ኣመልኪቱ ኣብ ዝወጸ ሓበሬታ፣ እቲ ኣምባሳደር እቲ ካብ ጥንታዊ ግዜ ክስካብ ሕጂ ህሉው ኩነታት ዝገልጽ ቅርስታት በብተራ ክዕዘቦን ጅግንነታዊ ቃልሲ ህዝቢ ኤርትራን ናጽነትን ከምኡውን ግሩምን ሕብረ ብዙሓውን ባህልን ብሄራት ኤርትራ ክምልከት ከም ዝኸኣለ ተገሊጹ። እዚ ምብጻሕ ናብ ቤተ መዘክር ኤርትራ ንኣምባሳደር ማትሱ ኤርትራ ንህንጸት ሃገር ትሓልፎ ዘላ መስርሕን ጉዕዞን ብዕምቆት ክፈልጥ ከምኡውን እምነ መሰረት ናይ ባህሊ ብዙሕነትን ታሪካዊ ውርሻ ንክርዳእ ከም ዝሓገዞ ይፍለጥ። ኤርትራን ጃፓንን ወግዓዊ ዲፕሎማሲያዊ ዝምድና ኣብ 1966 ከም ዝጀመራ ዝፍለጥ ኮይኑ፣ ምስ ምምጻእ ናጽነት ኤርትራ ድማ ኣብ ጉንበት 1993 ደጊሙ ከም ዝተሓደሰ ሰነዳት ይሕብሩ። ዝምድና ጃፓንን ኤርትራን ኣብ ምትሕብባር ዘተኮረ ኮይኑ፣ ብፍላይ ኣብ ሕርሻ፣ ሃብቲ ባሕርን ትሕተ ቅርጽን ኣተኲሩ ድማ ይዓዪ። መንግስቲ ጃፓን ንኤርትራ ከም ስትራቴጂካዊት ማእከል ንርግኣት ቀርኒ ኣፍሪካ፣ ከም ወሳኒት ደጋፊት ሰላምን ምምዕባልን እቲ ከባቢ ገይሩ እዩ ዝሪኣ። ኤርትራ ካብ 2003 ኣብ ቶክዮ ኤምባሲ ክህልዋ እንከሎ፣ ጃፓን ድማ ነቲ ብተንቀሳቓሲ ኣምባሳደር ክተካይዶ ዝጸንሐት ዲፕሎማሲያዊ ዝምድና ኣብ ጥሪ 2025 ኣብ ኣስመራ ኤምባሲ ብምኽፋት ከም ዘዕበየቶ ይፍለጥ። ሓይሊ ኣየር ሶማል ብጀነራል ኤርትራ ክምራሕ ዘለዎ ናይ ምግባር ዓቕሚ ንምድልዳልን ጸጥታ ሶማል ንምሕላውን ኣብ ሓያል ጻዕርን ሓድሽ ወፍርን ተጸሚዱ ዝርከብ ሓይሊ ኣየር ሶማል ንዝኣትዎ ዘሎ ሓድሽ መድረኽ ብዝግባእ ክስጉምን ተወዳዳሪ ኮይኑ ንክቐርብን ጀነራል ኤርትራ ኣዛዚ ሓይሊ ኣየር ሶማል ክኸውን ከም ዝመዘዞ ካብ ሶማል ዝመጸ ሓበሬታ ኣረዲኡ። መንግስቲ ሶማል ካብ ግብረ ሽበራውያን ሓይልታት ካልኦት ተጻባእትን ዝመጾ ዘሎ ጸቕጢ ንምምካት ንሓይሊ ኣየር ሶማል ከም ብሓድሽ ኣብ ዘዋቕረሉ ዘሎ ግዜ ብርጋዴር ጀነራል ዓብዱረዛቕ መሓመድ ሓጂ ብቕጽል ሳጉ ኤርትራ ዝፍለጥ ወታደራዊ መራሒ ክመርሕ ከም ተመዘዘ ተሓቢሩ። ብርጋዴር ጀነራል ዓብዱረዛቕ ወይ ብርጋዴር ጀነራል ኤርትራ ነቲ ኣብ ዳግመ ህንጻ ሃገረ ሶማል ብንጥፈት ክሳተፍ ተባሂሉ ልዑል ወታደራዊ ዲሲፕሊን ናይ መሪሕነት ዓቕምን ከጥርን ተባሂሉ ኣብ ኤርትራ ወታደራዊ ስልጠናን ታዕሊምን ዝወሰደ ሰራዊት ሶማል ይመርሕ ከም ዝነበረ ድሕረ ባይትኡ ይሕብር። ብርጋዴር ጀነራል ኤርትራ ጎኒ ጎኒ ወታደራዊ ታሪኩ ካብ ኮሌጅ ጥዕና ኣስመራ ቀዳማይ ዲግሪ ዝረኸበ ክኸውን እንከሎ፣ ቋንቋ ትግርኛ ልክዕ ከም ቋንቋ ኣዲኡ ከም ዝመልኮ ይሕበር። ብርጋዴር ጀነራል ኤርትራ ቅድሚ ናብ ሰራዊት ሶማል ምጽንባሩ ኣብ ምንቅስቓስ ONLF ከም መራሒ ኮይኑ ይነጥፍ ከም ዝነበረ ዝፍለጥ እዩ። ሓይሊ ኣየር ሶማል ወታደራዊ ዓቕሙ ንምጥንኻር ብሓድሽ ኣወዳድባ ከባቢ 24 ወታደራውያን ሄሊኮፕተር ካብ ፓኪስታን ክገዝእ ስምምዕ ኣብ ዝፍጽመሉ ዘሎ ግዜ፣ ብርጋዴር ጀነራል ዓብዱረዛቅ ከም ኣዛዚኡ ምሻሙ ንለውጢ ዘለዎ ድልየት ዘረድእ እዩ። ናህላ ባልጂ ኣብ ኤርትራ ተቐማጢት ወኪልን ኣወሃሃዲ ሰብኣዊ ሓገዝን ሕቡራት ሃገራት ዝሓለፈ ሰሙን ኣብ ናይሮቢ ምስ ኤትለባ ካድሊ ዞባዊ ዳይሬክተር ዩኒሴፍ ንምብራቕን ደቡብን ኣፍሪቃ፣ ከምኡውን ምስ ኣና ሙታባቲ ዞባዊት ዳይሬክተር ትካል ደቂ ኣንስትዮ ሕቡራት ሃገራት ንምብራቕን ደቡብን ኣፍሪቃ ፍርያም ዘተ ኣካይዳ። እቲ ኣኼባታት ሞያዊ ክእለታት ኣብ ምውሃድነት ኣብታ ሃገር ዝርከብ ጉጅለ ሕቡራት ሃገራት ንሃገራዊ ቀዳምነታት ልምዓት ኤርትራ፣ ብፍላይ ንደቂ ኣንስትዮ፣ ህጻናትን ማሕበረሰባትን ምስ ሽቶታት ቀጻሊ ልምዓት SDGs ብዝሰማማዕ መንገዲ ዝህቦ ሓበራዊ ደገፍ ኣብ ምሕያልን ዘተኮረ ነይሩ። ንሳ ብተወሳኺ ምስ ዋና ዳይሬክተር ባንኪ ልምዓት ኣፍሪቃ ንምብራቕ ኣፍሪቃ ዝኾኑ ዶክተር ኣሌክስ ሙቪሩን ምስ ጉጅለኦም ብምርካብ ምስ ኣጀንዳ ልምዓት ኤርትራ ዝሰማማዕ ስትራቴጂያዊ ምሕዝነትን ናይ ፋይናንስ ዕድላትን ንምድህሳስ ተዘራሪባ። ምብዓል ውርሻ ሃገራዊ ማሕበር ደቂ ኣንስትዮ ኤርትራ። ኣብ ዝመጽእ ወርሒ ሕዳር ሃገራዊ ማሕበር ደቂ ኣንስትዮ ኤርትራ መበል 47 ዓመት መስረትኡ ከብዕል እዩ። እዚ ድማ ምስክር ጽንዓት፣ እምነትን ሃገራዊ ዕላማን እዩ። ብ1979 ኣብ ዝለዓለ ጠርዚ ናይ ኤርትራ ዘካየደቶ ብረታዊ ቃልሲ ንናጽነት ዝተመስረተ ሃገራዊ ማሕበር ደቂ ኣንስትዮ ኤርትራ ካብ ሓደ ካብቶም ኣዝዮም ሓደገኛታት ምዕራፋት ናይቲ ናይ ሓርነት ምንቅስቓስ እዩ ተወሊዱ። ኣብቲ ግዜ እቲ ህዝባዊ ግንባር ሓርነት ኤርትራ ብወታደራዊ ደገፍ ሶቭየት ብሎክ ዝተሓገዘን ብዲፕሎማስያዊ ምሕዝነታት ንኤርትራ ኣብ ኣፍሪቃዊ መድረኽ ተነጺላ ክትተርፍ ምስ ዝገበረ ሰራዊት ኢትዮጵያ ይገጥም ነበረ። ኣብቲ ኣዝዩ ከቢድ ዝነበረ ኩነታት፣ ሃገራዊ ማሕበር ደቂ ኣንስትዮ ኤርትራ ቀዳማይ ጉባኤኡ ኣብ ሓራ መሬት ብምክያድ፣ ሓርነት ደቂ ኣንስትዮ ክስካብ ድሕሪ ዓወት ዝዝንጋዕ ጉዳይ ዘይኮነስ፣ ምስቲ ቃልሲ ብቁጽሪ ተኣሳሲሩ ክኸይድ ከም ዘለዎ ኣዊጁ። ካብቲ ግዜ እቲ ጀሚሩ፣ እቲ ማሕበር ንደቂ ኣንስትዮ ኤርትራ ካብ ዝተገለላ ድምጽታት ናብ ቀንዲ ሃነጽቲ ዕድል እታ ሃገር ንምቕያር ቃል ኣትዩ ተንቀሳቒሱ። ሓርነት ማለት ድማ ግዝኣታዊ ናጽነት ጥራሕ ዘይኮነስ፣ ማሕበራዊ ለውጢ እውን ምዃኑ ኣረጋጊጹ። ትርግታ ልቢ ኤርትራ፣ እተን ንምንብርካኽ ዝኣበያ ደቂ ኣንስትዮ። 8 መጋቢት ኣብ ኤርትራ ኣብ ዓውደ ኣዋርሕ ዝተተሓዘ ስሩዕ ዕለት ጥራይ ኣይኮነን። ንዝኽሪ እታ ሃገር ዘንቀሳቕስ ትርግታ ልቢ ኮይኑ፣ ብሓበንን ብሓላፍነትን ዝተመልአ መዓልቲ እዩ። ዓለም ንኣህጉራዊ መዓልቲ ደቂ ኣንስትዮ ክዝክር እንከሎ፣ ኤርትራ ግና ዝያዳ ዝዓሞቐ ነገር ትዝክር። ብመስዋእቲ፣ ብጽንዓትን ብዘይነቓነቕ እምነትን ዝተጻሕፈ ታሪክ። ኣብቲ ናይ 30 ዓመት ናይ ናጽነት ቃልሲ፣ ደቂ ኣንስትዮ ኤርትራ ኣብ ትሕቲ ባንዴራ ህዝባዊ ግንባር ሓርነት ኤርትራ ምስ ኣሕዋተን ደቂ ተባዕትዮ መንኩብ ንመንኩብ ተሰሊፈን እየን። ኣብቲ ሓደ ካብቶም ኣብ ኣፍሪቃ ዝነውሐ ናይ ናጽነት ውግኣት ዝኾነ ኣንጻር ሰራዊት ኢትዮጵያ ተቓሊሰን። ንሳተን ተዓዘብቲ ታሪክ ወይ ኣብ ድሕረ ባይታ ናይ ካሊእ ሰብ ሰውራ ዝነብራ ኣይኮናን። ንሳተን ኣብ ቅድመ ግንባር እየን ነይረን። ዳርጋ ሓደ ሲሶ ካብቶም ተጋደልቲ ደቂ ኣንስትዮ መንእሰያት ስነ ስርዓት ዘለወን ከምኡውን ቆራጻት እየን ነይረን። ኣብ ኣኽራናት ሳሕል ጠመንጃ ዓጢቐን፣ ጥሜትን ዘየቋርጽ ደብዳብን ተጻዊረን ተጓዒዘን፣ ኣሃዱታት መሪሐን፣ ቁስላት ሓኪመን፣ ሰማእታት ቀቢረን ድማ እንደገና ናብ ቅድሚት ገጸን ተመሪሸን። በዚ ድማ ነቲ ሓንሳብ ተዓጽይወን ዝነበረ ባህላዊ ዕንቅፋታት ሰይረንኦም፣ ከምኡውን ብዘይ ማዕርነት ዝመጽእ ሓርነት ሙሉእ ከም ዘይኮነ ኣመስኪረን። ሎሚ ፕሬዝደንት ኬንያ ዊልያም ሩቶ ዕሸል መራሒ ኢትዮጵያ ኣብይ ኣሕመድን ናብ ሰበ ስልጣን ሃገራት ዓረብ ናይ ቴሌፎን ደወላትን ርክባትን ከም ዘካየዱ ኣብ ማሕበራዊ መራኸብታት ሓበሬታታት ወፂኡ ይርከብ ኣሎ። ዕሸል መራሒ ኢትዮጵያ ኣብይ ኣሕመድ ናብ ሰበ ስልጣን ኩዌት ናይ ቴሌፎን ደወላት ብምክያድ ኢራን ተካይዶ ዘላ መጥቃዕትታት ዘይፍትሓውን ዘይሕጋውን ንቻርተራትን መትከላትን ውድብ ሕቡራት ሃገራት ዝጥሕስ እዩ። ኢትዮጵያ ኣብ ጎኒ ኩዌት ከም ትስለፍ ንኩዌት ከም ዘረጋገጸ እዩ ኣብዚ ጸብጻባት ሰፊሩ ዝርከብ ዘሎ። ብተመሳሳሊ ፕሬዝደንት ኬንያ ዊልያም ሩቶ ዘርጊሕዎ ኣብ ዝርከብ ዘሎ ሓበሬታ ኣብ ልዕሊ ሃገራት ዓረብ ዝፍጸም ዘሎ መጥቃዕትታት ዘይቅቡል ከም ዝኾነ፣ ኢራን ነዚ ኩነታት ብህጹጽ ደው ክተብሎ ጻውዒታት ኣቕሪቡ ይርከብ። ስርዓት ብልጽግና ይኹን መንግስቲ ኬንያ እዚ ሕጂ ዘቕርብዎ ዘለዉ ከምዚ ዓይነት ጻውዒታት መበገሲኡ እንታይ ምዃኑ ንምርድኡ ዘሽግር ኣይኮነን። እታ ተኸድሞም ሃገር ሕቡራት ኢማራት ዓረብ ትኽትከትን ትጭፍጨፍን ስለ ዘላ እዩ። እዚ ስለ ዝኾነ ብልጽግና ብተመሳሳሊ መንግስቲ ኬንያ ኣብ ሻቕሎት ኣትዮም ከምዚ ዓይነት መግለጽን ናይ ቴሌፎን ደወላትን ዘካይዱ ዘለዉ። መንግስቲ ኢራን ንክልቲኤን ሃገራት ከርክበለን ዘጽግሞ ኣይኮነን። ምኽንያቱ ዕጡቓት ሑቲ ናይ የመን ኣብ ኣፍንጫ ኬንያን ኢትዮጵያን ስለ ዝርከቡ። ጠብሎቕሎቕ መራሕቲ ሃገራት ኣፍሪቃ ቀጺሉ ይርከብ። ንህዝቢ ኣፍሪቃን ጎረባብቲ ሃገራትን ከይልክምዎ ዓበይቲ ስግኣታት ኣንጸላልዩ ይርከብ። ኣብቲ ሎሚ ቀጺሉ ውዒሉ ዝርከብ ዘሎ ኲናት፣ እስራኤል፣ ስዑዲ ዓረብ፣ ኣሜሪካ ብኸቢድ ተሃሪመንን ተቐጥቂጠን ይርከባ ኣለዋ። ብተመሳሳሊ ኣብ ርእሰ ከተማታት ናይ ኢራን ሓያል ዝኾነ ናይ ቦምብ መጥቃዕትታት ክካየድ ውዒሉ ይርከብ ኣሎ። ንመንግስቲ ኣሜሪካ ኲናት ካብ ዝጅመር ንደሓር ሎሚ እታ ዝኸፍአት መዓልቲ ኮይና ትርከብ ኣላ። ሰለስተ ምዕቡላት ወታደራዊ ነፈርቲ ናይ መንግስቲ ኣሜሪካ ሎሚ ኣብ ኩዌት ተሃሪመን ወዲቐን ይርከባ ኣለዋ። መንግስቲ ኩዌት ሰለስቲኤን ነፈርቲ ናይ መንግስቲ ኣሜሪካ ተሃሪመን ከም ዝወደቓ፣ ነተን ነፈርቲ ዝመርሑ ዝነበሩ ፓይለት ግን ብህይወት ክድሕኑ ከም ዝኸኣሉ እዩ ወግዓዊ ሓበሬታታት ኣብ ማሕበራዊ መራኸብታት ዘርጊሑ ዝርከብ ዘሎ። መንግስቲ ኣሜሪካ ምውዳቕ ናይዘን ነፈርቲ ዝምልከት ክስካብ ሕጂ ዝርዝራዊ ሓበሬታ ኣይዘርግሐን ዘሎ። እዘን ሰለስተ ነፈርቲ ኲናት ናይ ኣሜሪካ ኣብ ኩዌት ተሃሪመን ዝወደቓ ብሚሳይላት ናይ ኢራን ተሃሪመን ከም ዝወደቓ ክገልጹ እንከለዉ፣ ገለ ገለ ምስ መንግስቲ ኣሜሪካን ኩዌትን ቅርበት ዘለዎም ወገናት ግና ብስርዓተ መከላኸሊ ናይ ኩዌት ብጌጋ ተሃሪመን ከም ዝወደቓ እዮም ሓበሬታታት ዝዝርግሑ ዘለዉ። ነፈርቲ ኲናት ኢትዮጵያ ክሊ ኣየር ሱዳን ጥሒሰን ብምእታው ኣብታ ሃገር ደብዳባት የካይዳ ከም ዘለዋ ሚኒስተር ጉዳያት ወጻኢ ሱዳን ትማሊ ኣማስዩ ናብ ኢትዮጵያን ስርዓት ብልጽግናን ክስታት ኣቕሪቡ ይርከብ ኣሎ። ኣብ ዝተፈላለዩ ኣጋጣምታት መራኸቢታት ናይ ሱዳን ከም ዝጸብጸብዎ፣ ካብ ኢትዮጵያ ተበጊሰን ድሮናትን ነፈርቲ ኲናትን ኣብ ልዕሊ ሱዳንን ሰራዊት ሱዳንን መጥቃዕቲ ክፍጽማ ከም ዝጸንሓ ክስታት ከቕርብ ጸኒሑን ኣሎን። ሚኒስተር ጉዳያት ወጻኢ ሱዳን ኣብቲ ትማሊ ዘርጊሕዎ ዝርከብ ዘሎ ወግዓዊ መግለጽን ሓበሬታን፣ ኣብ መወዳእታ ወርሒ 2ን ሒዝናዮ ንርከብ ዘለና መጋቢት ወርሒ 3ን ነፈርቲ ኲናት ናይ ኢትዮጵያ ክሊ ሰማያት ሱዳን ጥሒሰን ብምእታው ኣብታ ሃገር ዘየድሊ ተግባራት ከም ዝፈጸማ፣ ኢትዮጵያ ንምክልኻል ናይታ ሃገርን ካብ ተግባራቶም ክቑጠቡ ተዘይኮይኑ ሱዳን ኣድላይ ዝተባህለ ወታደራዊ ስጉምትታት ክትወስድ ምዃና ናብ ኢትዮጵያ መጠንቀቕታ ኣሕሊፋ ትርከብ ኣላ። ስርዓት ብልጽግና ኣብ ዝሓለፈ እዋናት ዝተፈላለዩ ፈተነታት ድሮናት ናብ ኤርትራ ይኹን ትግራይ ዝገበረ ኮይኑ፣ ካብቲ ዝገበሮ ፈተነታት ድሮናት ድማ ልዕሊ ሽዱሽተ ነፈርቲ ብልጽግና ተሓምሺሸን እየን። ኣብቲ ዝሓለፈ ሰሙናት ዝተፈላለዩ መርበባት ናይ ኢትዮጵያውያን ከይተረፉ ሻዕብያ ድሮናትና የውድቐን ኣሎ ክብሉ ተሰሚዖም እዮም። ኣብዚ ሕጂ እዋን ኤርትራ ዝተዓጠቐቶም ዘመነውቲ ሚሳይላትን ጸረ ድሮንን ናይ ስርዓት ብልጽግና ድሮናት ኣብ ምውዳቕ ትርከብ። ናብ ሰማያት ኤርትራ ብዘይ ፍቓድ ሓይሊ ኣየር ኤርትራ ዋላ ዒፍ ትኹን ንክሊ ኣየር ኤርትራ ትሓልፍ የላን። ካብቲ እዘን ድሮናት ብልጽግና ናብ ዶባት ኤርትራ ምህራመን ስዒቡ ድማ ናብ ዶብ ኤርትራ ዘወር ትብል ድሮን ብልጽግና የላን። ሓይሊ ኣየር ኤርትራ ኣብዚ ሕጂ እዋን ተዓጢቖምዎ ዝርከቡ ዘለዉ ኣጽዋራት ዋላ ደኣ ኣብ ማሕበራዊ መራኸብታት ኣይዘርግሑ እምበር፣ በዞም ዘመናዊት መሳርሒ ብምግባር ታሪክ እናደገመ ይርከብ። ኣጽዋር ናብ ሚድያ ምዝርጋሕን ምፍካርን ድማ ስራሕ ናይ ሻዕብያ ኣይኮነን። መንግስቲ ኣሜሪካ ንምክልኻል መንግስቲ ሩዋንዳ ላዕለዎት ወታደራውያን ኣዘዝቲ ከም ዝኣገዶም ወግዓዊ ሓበሬታ ዘርጊሑ ይርከብ ኣሎ። መንግስቲ ኣሜሪካ ነዚ እገዳታት ከንብር ዝኸኣለ፣ ሩዋንዳ ነቶም ኣንጻር መንግስቲ ኮንጎ ዝዋግኡ M23 ዝተባህሉ ተቓወምቲ ሓይልታት ትድግፍን ትሕግዝን ብምባል እዩ ኣብ ልዕሊ እዛ ሃገር ከምዚ ዓይነት እገዳታት ኣንቢሩ ዝርከብ ዘሎ። ቅድሚ ክልተ ኣዋርሕ ፕሬዝደንት ሩዋንዳን ኮንጎን ናብ ኣሜሪካ ብምቕናዕ ብሽምግልና ፕሬዝደንት ኣሜሪካ ዶናልድ ትራምፕ ሓደ ስምምዕ ከቲሞም ነይሮም። ድሕሪ እቲ ስምምዓት ምክያዱ መንግስቲ ሩዋንዳ ጥሒሱ ብምባል እዩ መንግስቲ ኣሜሪካ ኣብ ልዕሊ ምክልኻል ናይ ሩዋንዳ ከምዚ ዓይነት ስጉምትታትን እገዳታትን ኣሕሊፉ ዝርከብ።